الكتاب الموجود اليوم محرفون أم كما هم موجود؟ وهل لحمهم حلال عندنا؟ وشكرا. ጠይብ፣ ብሩህ ሕቶ እዩ። ተረዲእኩም ኣሎ ኩልኹም። ወላኪን እዚ ሕቶ እዚ ሙምኪን ዓሸራት ልመራት እየ እንታይ ይበሃል መሊሰዮ። ሓውና ኣይነበረን ኮይኑ እምበሪ ኣብዚ ሩም እዚ ሙምኪን ክልተ ግዜ ተሓቲተ ብሰፊሕ ገሊጸዮ እዚ ነገር እዚ። ኣብ ሸሪጥ ሙምኪን 40 ደቂቃ ተዛሪበ ኣብ ሸሪጥ ገሊጸዮ ኣለኹ። ኣብ ፓልቶካት ናይ ኣምሓርኛ ይኹን ናይ ትግርኛ ኣብ ኩሉ ገሊጸዮ። ኣብ መጅልስና ሙምኪን ዓሸራት ልመራት ገሊጸዮ ነው። ላኪን፣ ስብሓንላህ፣ ሕጂ እውን ሓቲቱኒ ክምልሰሉ፣ ጽባሕ መጺኡ ኸኣ ዘይነበረ ክሓተኒ እዩ፣ ክምልሰሉ እየ። እንደገና ድሕሪ ወርሒ መጺኡ ኣብ ዘይነበረ ኸኣ ክሓተኒ እዩ። ከምዚ እንድሕር ኮይኑ፣ ናይ ብሓቂ ኣውድዮ ኣለኩም፣ ተመሊስኩም ንዑ እንድሕር ሰሚዕኩሞ ብሰፊሑ፣ ያኒ፣ ክትርድኡ ትኽእሉ ኢኹም ኣሕዋት። ላኪን፣ ማዕለሽ፣ ንሓውና ሽወያ እንታይ ትበሃል ከይብሎ፣ ቅር ከይብሎ፣ ብሓጺሩ ክምልሰሉ። እቶም ኣብዚ ኣከባቢና ዘለዉ ክርስትያን ንሳቶም እዮም ኣብ ግዜ ረሱል ሰለላሁ ዐለይሂ ወሰለም ዘለዉ ክርስትያን። ማፊ ሸክ። ሰብ ዝበለ እንተበለ እቲ ዲን ሓደ እዩ። እቲ ክርስትና ካብ ቀደም ጀሚሩ ቅድሚ 2000 ዓመት ዝነበረን ሕጂ ዘሎን ሓደ እዩ። ሰለስተ ስላሴ ይብሉ፣ ዒሳ ረቢ ይብሉ፣ ብሙሓመድ ኣይኣምኑን እዮም፣ በል ወልደ መንፈስ ቅዱስ ይብሉ። ኩሉ እዚ ኣብ ግዜ ረሱል ሰለላሁ ዐለይሂ ወሰለም ይብልዎ ነይሮም። ኢዛ ቀረእተ ሱረት ኣልማኢዳ፣ እዘን ሕጂ ዝበልክወን ኩለን ሰለስቲኤን ድርድር ኢለን ትረኽበን ኣብኡ። ያ ኣህለል ኪታብ ላ ተቁሉ ሳሊሱ ሰላሳ። ሱብሓነላህ፣ ሰለስተ ስላሴ ትበሉ ይብሎም። መዓስ ወሪዱ እዚ ኣያ እዚ? ኣብ ግዜ ረሱል ሰለላሁ ዐለይሂ ወሰለም። ያኒ ሰለስተ ስላሴ ይብሉ ነይሮም? እወ ይብሉ ነይሮም። ጠይብ፣ ኣብ ካልእ ኣያ ኸኒ መሲሕ እብኒ መርየም ኢላህ ኣይትበሉ ኢልዎም። መን ኢልዎም? ረቢ። ንመን? ነቶም ኣብ ግዜ ሰሓባ ዝነበሩ ክርስትያን ንዓኣቶም። እሞ ከምዚኦም፣ ምሳና ዘለዉ ሕጂ ክርስትያን ሰለስተ ስላሴ ይብሉ ነይሮም፣ መሲሕ፣ ክርስቶስ ይብሉ ነይሮም። እወ ይብሉ ነይሮም። ከምኡ ስለ ዝበሉ እኮ እዩ፣ ላ ተቁሉ ሳሊሱ ሰላሳ፣ ወላ መሲሕ እብኒ መርየም ኢላህ ኣይትበሉ፣ ኢነማ ኢላሁ ዋሕድ። በል ባዕሉ ሎማዓንቲ ደርሲ ሒዘልኩም ዝቐረብኩ ብዛዕባኡ ነይሩ። ግዜ እንተረኺብና ከብሎ እየ፣ ተደይኮነ ዝመጽእ ዘሎ ሰሙን ክገብረልኩም እየ። ስለዚ ንሳቶም እዮም ኣይተቐየሩን። ብምንታይ ተቐይሮም? ብምንታይ እዮም ተቐይሮም? ቤተክርስትያን ይኸዱ፣ እቲኦም ቤተክርስትያን ይኸዱ ነይሮም። እንጂል እቲ ክስታይ ናቶም ሙሓረፍ፣ ሙሓረፍ ጥራሕ ዘይኮነስ ዝብርቕርቕ ዝበለ እምበሪ፣ ኢድ ሰብ ዝኣተዎ ባይብል እዩ ምስኦም ዘሎ። ምስዚ ኩሉ እዚ ሓሪፎሞ እንከለዉ እቲ ክታብ፣ ማርያም ኢላህ እናበልዋ፣ ክርስቶስ ዒሳ ኢላህ እናበሉ፣ ሰለስተ ስላሴ እናበሉ፣ ያኒ ረቢ ስብሓነ ወተዓላ ስጋኦም ብልዑ ጓሎም ተመርዓው ኢሉ። عندك مانع يا أي إنسان ዝሰምዓን ዘሎ፣ عندكم مانع؟ ረቢ ኻልቕ ራዝቕ፣ ድላዩ ዝሽርዕ፣ ድላዩ ሕግታት ዝሕግግ፣ ስጋኦም ብልዑ፣ ብልዑ ክብል ከሎ ኣውጂብዎ ኣይኮነን። ክትበልዑስ ሓሊለልኩም እየ፣ ጓሎም ክትምርዓዉ ሓሊለልኩም እየ እዩ ዝብል ዘሎ እምበሪ፣ ተመርዓዉ ብልዑ ኣይኮነን ዝብል ዘሎ። እንታይ ንብል ንሕና? ኣንታ ረቢ፣ ኣንታ ከሪም፣ ኣንታ ራሒም፣ እሰይ ኢልና ንቕበሎ። ረቢ ስብሓነ ወተዓላ ኣይዳየቐልናን፣ ኣስፊሕዎ እቲ ነገር። ንኣብነት ኣነ ወይ ንስኻ ወይ ንሱ ኣብ ሓደ መስርያ ቤት ንሰርሕ፣ ሓንቲ ክስታነይትላ ጽብቕቲ ቆልዓ፣ ተወሃሂድና ኣነን ንሳን፣ ተሰማሚዕና ተፋቒርና፣ ናይ ብሓቂ ደስ ኢላትኒ፣ ኣብ ልበይ ሓዲራ፣ ኣፍቂረያ፣ ኣፍቂራትኒ፣ ክምርዓዋ ደልየ። ግን ኣቦኣ ኣይትምስልምን ኢኺ ኢልዋ፣ ወኣነ ኸኣ ኣይክስትንን እየ። ስለዚ ከምቲ ዘለዋ ካብ ብዚና ንራኸብ፣ ኣልሓምዱሊላህ፣ ረቢ ኣስፊሕዎ ኣሎ፣ ካብ ብዚና ንራኸብ ብሓላል ይምርዓዋ። እንታይ ልብና ዘሕብጥ ኣሎ እዚ ነገር እዚ? ደሓር ከኣኒ ረሱል ሰለም እንታይ ኢሎምና? إن الله يحب أن تؤخذ رخصه كما تؤخذ عزائمه። ረቢሲ ከምቲ እዚ ትግበሩ፣ እዚ ግበሩ እዩ ክብል ከሎ ሕራይ ትብሉ፣ እዚ ኸኣ ፈቒደልኩም ኣለኹ ክትብሉ እንከለኹም፣ ክትወስድዎ እንከለኹም ደስ ይብሎ ኢሎምና ረሱል ሰለም። ስለዚ ናይ ግድን ኣይኮነን ስጋ ናይ ክስታን ክትበልዕ። ናይ ግድን ኣይኮነን ጓል ክርስትያን ክትምርዖ። ላኪን ሓሰል ፈቲኻያ ፈትያትካ ላቡደ ዚና ክትገብሩ ላ ተመርዓዋ። ያ ጀማዓ እዚ ባብ እዚ ምኽፋቱ ረብሲ ክምስገን ይግብኦ እምበሪ። ስለዚ እቶም ክስታን ቀደም ዝነበሩ ንሶም እዮም ሕጂ፣ ንጽባሕ እውን ንሶም እዮም፣ ክሳዕ ቅያመ ሰዓ ንሳቶም እዮም። ተረዳዲእና ኣሕዋት? ኸላስ እዚ ትመልስ እንሻኣላህ። ማይክ ፍሪ። ሰላም ዓለይኩም። ስማዕ ኣለኹ? ኣሰላም ዓለይኩም ወራህመቱላሂ ወበረካቱ። ስማዕ ኣለኹ? ኦኬ ኦኬ። ጀዛከላ ኬር ኣቡ መሐመድ። ሕቶ ኣላትኒ። ናተይ ሕቶ እንታይ እያ? ንምሳሌ ኣሕዋት ማለት እዩ ሙስሊም ደይኮና ነን ሙስሊም ክርስትያን ዝኾና ኣሕዋት ብዝኾነ ነገር ክትተሓባበረን ማለት እዩ። ቋንቋ ይፈልጣ ወይ ተዓዲ ይፈልጡ ዝኾነ ነገር ትሕብብር ክትተሓባበረን። ሕጅስ ኣነ ካብ ሓንቲ ሓፍትና እየ ሰሚዐ ነው ነዚአን ክስታን ክትሕግዝየንስ ኣጅሪ የብሉን ኢላትኒ። ዋላ ድኻም ይመሪቐና ከማን ትርጉም የብሉን። ኣነ ንኽምረቕ ኢለ ኣይኮንኩን በስ ዝኾነ ኣሕዋተይ ክሕግዝ ኢለ እየ እንተበልኳ ያ ማ የጁዝ ኢላትኒ። ሕጂ እዚኣስ ክፈልጥ ደልየ ማለት እዩ። ሓንቲ ካልኣይቲ ሕቶ ድማ ናይ ጀምዕያ ኣለዉ እዚ ሓንሳብ ዘቢባ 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 ማዕለሽ ሓንቲ ደቂ ዕድል ሃብኒ ቅድሚ ምሕታትኪ። ላላ ሓንሳብ ሓንሳብ ሓንቲ ደቂ ዕድል ሃብኒ። ኣውርድዮ እሞ ማይክ ማይክ ኣውርድ እሞ ሓንቲ ደቂ ክወስደልኪ። ምክንያቱ እታ መጀመርያ ዝሓተተኒ ሓው ከብርሃሉ ደልየ ነው። ኦኬ ቦካ ኣለኻ ዶ? ቦካ ትሰምዓኒ ኣለኻ ሙሽ? ሹፍ ሱረት ልማኢዳ እንድሕር ከፊትካ ረቢ ስብሓን ወተዓላ መበል 72 ኣያ፣ መበል 72 ኣያ ኣብ ሱረት ልማኢዳ እንታይ ይብለና ረቢ ስብሓን ወተዓላ? لقد كفر الذين قالوا إن الله هو المسيح ابن مريم. ከፈር መጀመርያ ኩፋር እዮም። እቶም ክርስትያን ሲ ኩፋር እዮም። እንታይ ኮይኖም ኩፋር ኮይኖም? መሲሕ ያኒ ዒሳ ሲ ረቢ እዩ ኢሎም። ጠይብ እዞም ምሳና ዘሎ ክርስትያን እንታይ እዮም ዝብሉ ንዒሳ? ረቢ እንዲዮም ዝብልዎ። لقد كفر الذين قالوا إن الله هو المسيح ابن مريم وقال المسيح يا بني إسرائيل اعبدوا الله ربي وربكم. እንዴ ከመይ ጌርኩም ንዓይ ረቢ ትብሉኒ? ናተይ ናትኩም ረቢ ዝኾነ ሓደ ጎይታ ንዕኡ ተገዝኡ ብሎም ኣለዉ። ربي وربكم إنه من يشرك بالله فقد حرم الله عليه الجنة ومأواه النار وما للظالمين من أنصار. እዚኣ መበል 72 ኣያ ኣብ ሱረት ልማኢዳ። ስለዚ እንታይ ትብል ጽማቕ ናታ? ዒሳ ረቢ ኣይትበሉ፣ በል ባዕሉ ዒሳ ኣነ ረቢ ኮንኩን፣ ረብና ናይ ኩላህና ሓደ እዩ ኢሉ ኣብዮሞ እምቢ ኢሎም። ሳሕ? ጠይብ። ድሕሪኣ ዘላ መበል 73 ኣያ እንታይ ይብል ረቢ ስብሓን ተዓላ? لقد كفر الذين قالوا إن الله ثالث ثلاثة. ኣብዚ ኸ እንታይ ይብሉ ኣለዉ? ኣብ ወልደ መንፈስ ሰለስተ እዮም፣ ክርስቶስ ከ ሓደ ሲሶ እዩ ኢሎም። لقد كفر الذين قالوا إن الله ثالث ثلاثة وما من إله إلا إله واحد وإن لم ينتهوا عما يقولون ليمسن الذين كفروا منهم عذاب أليم. وهذا آية رقم 73. ቅድሚኣ ዘንበብክዋ ኣያ رقم 72. طيب ተመለሱ ንድሕሪት፣ እንደገና ንድሕሪት ክመልሰኩም እየ ሕጂ። ኣያ رقم 17 في سورة المائدة እንታይ ይብል ረቢ ስብሓን ተዓላ? لقد كفر الذين قالوا إن الله هو المسيح ابن مريم قل فمن يملك من الله شيئا إن أراد أن يهلك المسيح. سبحان الله. ረቢ ሲ ዒሳ ኢሎም። ጠይብ ሕተቶም እስኪ ንዒሳ ዝቐትል ጎይታ እንተሎሲ ዒሳ ደኣ ከመይ ገይሩ ጎይታ ክኸውን በሎም ኢሉ። ነዓም። ወኡመሁ ከማን ኣዲኡን ንሱን ረቢ ስብሓን ተዓላ ከሙቶም እዩ፣ ክቐትሎም እዩ። ድሓር ደኣ መን ረቢ ክኸውን እዩ? لقد كفر الذين قالوا إن الله هو المسيح ابن مريم قل فمن يملك من الله شيئا إن أراد أن يهلك المسيح ابن مريم وأمه ومن في الأرض جميعا ولله ملك السماوات والأرض وما بينهما يخلق ما يشاء والله على كل شيء قدير። ኢዘን ሰለስተ ኣያ ካብ ሱረት ኣልማኢዳ ቀሪኤልካ እንታይ ይብላ ኩለን? መሲሕ ረቢ ትበሉ፣ ሰለስተ ስላሴ ትበሉ፣ ኣርባዕተ ስላሴ ትበሉ ኢሉ። እዚ ኩሉ እናበሉ እንከለዉ ንረሱል ስ ሰለም ርእሶም ዘሕመምዎም ክልተ ሽቤት ዘውፅሎም ንሳቶም እዮም። ንሳቶም የሁድን የሁድ ዑዘይር እብን ላህ ይብሉ፣ እዚኦም ከዓ ዒሳ እብኒ መርየም ኣላህ ይብሉ። ግደፉ ኢልዎም ረሱል ሰለም ግደፉ ኢሎሞም ኣብዮም። ምስዚ ኩሉ እዚ እንታይ ኢሉና ረቢ ስብሓን ተዓላ في نفس السورة، سورة المائدة። على كل حال، على فكرة، ምንታን ክትፈልጡ ኣብ ዳሩሰላም ዝበሃል ሩም ናይ ኣምሓርኛ ማለት እዩ። ዳሩሰላም ዝብል ሩም ናይ ኣምሓርኛ፣ እቲ ሩም ናተይ ማለት እዩ። ኣነ ደርሲ ዝህበሉ ተፍሲር ሶኒን ሓሙስን ኣሎ፣ ሶኒን ሰሉስን ኣሎ ተፍሲር። ካብ ሱረት ኣልበቀራ ጀሚረ፣ ቅድሚ 4 ዓመት እየ ጀሚረ ሱረት ኣልበቀራ ብሰፊሑ ብዝርዝሩ እናፈሰርኩ ሕጂ ሱረት ኣልኣንዓም በፂሐ። ኢዘን ሱረት ኣልማኢዳ ብሰፊሑ ኣብዚ ሩም እዚ ተፈሲራ ማለት እዩ። ሕጂ እንድሕር ርኢና እዚ ነገር እዚ እቶም ኢትዮጵያውያን ከም ማይ ሰትዮሞ እዮም፣ ኸላስ ፍሂሞሞ እዮም እዚ ነገር እዚ። ንዓኻትኩም ይጋሻ እምበሪ ንዓቶም ሱረት ኣልማኢዳ ያዕኒ ሙምኪን 6 ሽሁር ወሲዳትለይ ንዓ ክፍስር፣ ያዕኒ ብዝርዝሩ ሪኦማ። ረቅም 5 ኣብ ሱረት ኣልማኢዳ ነፍሳ እንታይ ይብልና ረቢ ስብሓን ተዓላ? اليوم أحل لكم الطيبات በሉ ኢሉ ረቢ ስብሓን ተዓላ። ኣነ ዝሓለልኮ ጠጠይቡ ሓላል ኮይኑልኩም ኣሎ። وطعام الذين أوتوا الكتاب حل لكم። ግልፂ ዓረብኛ እኮ እዩ እዚ ነገር እዚ። ናይቶም ኣህል ኪታብ ናይ የሁድን ናይ ክርስትያን ስጋ ከዓኒ ሓላል ኢለዮ ኣለኹ ኢሉ። وطعامكم حل لهم። ሙምኪን እቲ ናህና መግቢ ከዓኒ ከይትፅይፉ ምእንታን ቧዕ ካፍር ክበልዖ እቲ መግበይ ከይትብሉ በል ኣብልዕዎም ይብልዕዎ። ጠይብ፣ እዚ ናይ መግቢ እዩ። والمحصنات من المؤمنات፣ እተን ካባኻትኩም ኣንስቲ ዘለዋ ጽፉፋት፣ ጽሩያት፣ ብዚና ዘይተፈልጣ፣ ክብረን ሓልየን ዝኸዳ ደቂ ኣንስትዮ ሓላል ተመርዓወን፣ እተን ሙእሚናት እኮ እዩ። ቀጺሉ እንታይ ኢሉ? والمحصنات من الذين أوتوا الكتاب፣ ያኒ እሳተን ከማን ሓላል ኮይንልኩም ኣሎ። الذين أوتوا الكتاب من قبلكم إذا آتيتموهن أجورهن። ከምታ ነታ እስላመይቲ ማህሪ ከፊልካ፣ ክልተ ሽሁድ ጌርካ፣ ካብ እንታይ ይበሃላ ትምርዓዋ፣ ነዛ ክርስትያን ከኣኒ ማህሪ ከፊልካ፣ ምስክር ጌርካ፣ ያኒ ከምታ ናይ እንታይ ይበሃል ጌርካ ትምርዓዋ። إذا آتيتموهن أجورهن محصنين غير مسافحين ولا متخذي أخدان። እዛ ትምርዓዋ ዘለኻ ክርስትያን ብዚና እተፈልጠት ክትከውን የብላን፣ ጽፍፍቲ ክትከውን ኣለዋ። ሙሕሰና፣ ያዕኒ ፈርጃ ሓልያ ትኸይድ፣ ክብረታን ሕፍረታን ሰብ ዘይቀረቡ፣ ያዕኒ ብዚና ዘይተፈልጠት ክትከውን ኣለዋ። ከምኡ እንድሕር ኮይና ከምታ እስላመይቲ ጌርካ ተመርዓዋ። ሙሕሲኒን ገይረ ሙሳፊሒን፣ ያዕኒ ብዚና ዘይተፈልጠት፣ ወላ ሙተኺዚ ኣኽዳን፣ ዕርክነት ዘይብላ ምስ ካልእ ፍሬንድ ቦይፍሬንድ ገለመለ ዘይብላ፣ ካብዚ ነጻ ዝኾነት ተኾይና ተመርዓዋ ኢሉ። ግን ሕጂ ድሕሪ እዚኣ ብጣዕሚ ተፍርሕ ኣያ ከስምዓኩም እየ። ሕጂ ምስኣ ተኸታቲላ ዘላ። ካብ ሕጂ ንንዮ ግን ክርስትያን ምምርዓው ኣነ ይወሓጠለይን እንድሕር ኢልካ፣ ናይ ክስታን ስጋ ከመይ ገርና ንበልዕ እንተ ኢልካ፣ ሓንቲ ክስታነይቲ ከመይ ገረ ይምርዓዋ እንተ ኢልካ፣ ተመልከቱ ብድሕሪኣ እንታይ ይብል ኣሎ ረቢ ስብሓን ተዓላ፣ ومن يكفر بالإيمان فقد حبط عمله وهو في الآخرة من الخاسرين። ክርስትያን ዝኾነት ጓል ኣይንምርዓውና ኣይቅበሎን እየ እንተ ኢሉ ካብ እስልምና ወፅእ ሰብ። أعوذ بالله، والله ካብ እስልምና ወፅእ። لأن حرم ما أحله الله سبحانه وتعالى. ومن يكفر بالإيمان، يعني إيش الإيمان هذه؟ الله سبحانه وتعالى ብኢማን፣ ብእስልምና፣ ረቢ ዝሓገጎ፣ ረቢ ዝሓለሎ፣ ረቢ ዝሓረሞ፣ ኩሉ ሓንጎፋይ ኢልካ እንተ ደይ ተቐቢልካዮ፣ እስኻ ካፍር ኢኻ ኢሉካ ረቢ ስብሓን ተዓላ። ካፍር ዝኾነ ኸኒ حبط عمله፣ ዝሰርሐ ተሰርሐ ጽቡቕ ስራሕ ረቢ ስብሓን ተዓላ ኣብቲ ገጹ ኣብኡ ይደርብየሉ። ጠይብ፣ ደሓር ከ ነቲጃ እንታይ እዩ? وهم في